ካብ ገዛ ከይወፀት ኣስታት 17 ዓመት ኣቕፂር ኣላ ባ ገፁ ይርኢ እሞ ኣዝዩ ፈተዋ እሳ ድማ ብተመሳሳሊ ፊኒስትራ እንተርአየት ናቲ ፊኒስትራ እናታ ፊኒስትራ ፊት ንፊት ሰላም ማፍቀርቲ ፊልም ሎማ ዓንቲ ድማ ኤቭሪቲንግ ኤቭሪቲንግ ዝተባሃለ ሮማንስ ፊልም ሒዘልኩም እየ ቀሪቦ ዘለዎ እሳ መወዳእታ ተኸታተሉ ንከም ትፈትዎ ኣይጠራጥርኒ ናፍታ ፊልም ማዲ ኣብታ ትፈትዋ ክፍሊ ኮፍ ኢላ ብዛዕባ ኣብ ደገ ዝርከብ ነገራት ብስእላዊ መገዲ እንዳሓሰበት እያታ ፊልም ጅምር ማዲ ነዛ ክፍሊ እዚኣ ትፈትወሉ ዝነበረት ምክንያት ካብቶም ካልኦት ክፍልታት ዝያዳ ኣባ ክትከውን ከላ ብስእላዊ ሓሳብ ይመፃላ ስለ ዝነበረ እዩ እንተኾነ ግን ማዲ ብዛዕባ ደገ ወይ ካብ ገዛ ወፀአት ሓስቦ ነገር ፅቡቅ ከሎ ካብ ገዛ ከይወፀአት ኣስታት 17 ዓመት ኣቕፂራ ኣላ ማዲ ካብ ገዛ እንተወፅያ ኤሲሲኣይዲ ዝበሃል ሕማም ስለ ዘለዋ እቲ ናይ ደገ ኣየር ኢንፌክሽን ይፈጥርላ እዩ ስለዚ ሕማም ናይ ምፅዋር ዓቕማ ትሑት ስለዝኾነ ብክዳኖ ክዳውንትን ናብ ገዛ ዝኣቱ ኣየርን ተፃሪ እዩ ዝኣቱ ኩሉ ናብ ረኣ ውሽጢ ገዛ ስለ ዝኾነ ግዜኣ ተሕልፎ ኢንተርነት ብምጥቃም መፅሓፍ ብምንባብ ከምኡ ድማ ናይ ኦንላይን ክላስ ተወስደ ኣርክቴክት ንምዃን ድማ ትመሃል ዝተፈላለየ ሞዴል ናይ ገዛውቲ ክትሰርሕ ድማ ኣብቲ ቪድዮ የርእየና ካብ ዕለታት ሓደ መዓልቲ ማዲ ከም ድማዳ በቲ ፊኒስትራ ምስተፈልቀለት ሓደ ፅቡቅ ወዲ ብነው ትርኢ እቲ መንእሰይ ድማ በቲ ኣብ ኢዱ ሒዝቦ ዝነበረ ቦርድ ገይሩ ክጓዓዝ ብጀመረ ናብ ኣገፁ ይርኢ እሞ ኣዝዩ ፈተዋ እሳ ድማ ብተመሳሳሊ ደስ በላ ኣዲኣ ንማዲ ዶክተር ፖዲ ትበሃል ኮይና ንማዲ ኤሲሲኣይዲ ሕማም ከም ዘለዋ ዝነገረታ ኣዲኣ እያ ኩሉ ግዜ ድማ ብጥንቃቐ ትካነኸና ነበረት ስለዚ ሎም ዓንቲ በርዝደይ ናይ ማዲ ስለ ዝነበረ ኣዲኣ ካብ ስራሕ ኣፍቂድ እያ ብሓሳብ ንኽውዕላ መፅያ እንቲ ኩሉ ግዜ ዝገብሮኦ ድማ ናይ በርዝደያ ኬክ ድሕሪ ምቑራሰ ጌም ክፃወታ ይጅምር ኣብቲ ፀወታ ማዲ ትስዕራ እሞ ኣዲኣ ክትላገጠላ ይጅምር ሽዑ ምሸት ድማ ማዲ ንኣዲኣን ፊልም እንዳርኣያ ከለዋ እቶም ሓደሽቲ ጎረቤቶም ዝተጠቕለለ ኬክ ሒዞም መፅኦም ይኮኩዑ ፖዲ ኣዲኣ ከፊታ ምስ ተዛረበቶም ማዲ ግን ብካሜራ ኣሰማም ነበረ እቶም ሓደሽቲ ጎረቤት ድማ እቲ ኬክ እንዳሃቦ ኣዲኦም ንቕሬታ ከም ዝሰደደቶም ነገርዋ ፍሉይ ድማ ኣዝያ በረማ ንምንታይ ኢላ ድማ ሓተቶቶም ሓድሽ መንእሰይ ድማ ንምንታይ ምዃኑ ሕቶ የድልዮኒ እንዳበለ ቅባ የቕርበላ ፖሊ ድማ ማዲ ብዘለዋ ሕማም ምክንያት ከምዘይተቕበሎም ነገረቶ ከምኡ ተባሂቶም ክፈላለዩ ምስ ቀረቡ ሓድሽ መንእሰይ ማዲ ብቀረባት ሃለያ ክትፅዋዕሎም ሓተታ ማዲ ድማ ነዚ ምሰምዐ ደስ በላ ፖሊ ኣዲያ ድማ ውሽጢ ገዛላ ብምባል ማዕፁ ዓፀወቶም ድሕሪ ቅሩብ ደቃይቅ ማዲ ብፊኒስትራ እንተርአየት ናቱ ፊኒስትራ እናታ ፊኒስትራ ፊት ንፊት ኮይኑ ፀና ብምልክት ክዛረቡ ዋላ እኳ ተፈተኑ ኣዲያ ንማዲ ፖሊ ዝጀመረ ፊልም ንክውዳእ ፀዋዐታ ኣብ ዝቕፅል መዓልቲ ድማ ካርላ ናብ እንዳ ማዲ ገዛ ክትኣቱ ኮላ የርእየኒ ካርላ ማለት ድማ ናይ ማዲ ነርሲ ካብትኾን 15 ዓመታት ዝገበረት ካርላ ድሕሪ ገዛ ምእታዋ ንማዲ ከም ጊፍ ሓዳሽ መፅሓፍ ትህባ ሽዑ ምሸት ድማ ማዲ ኣብ ክፍላ ኮፍ ኢላ ኮላ ብንኣሽቱ ፀፀራት ፊኒስትራ ከለም ድምፂ ዝሰምዐ ንታይ ምዃኑ ከተረጋገፅ ናብ ፊኒስትራ ገዛ ምስ ከደት ሓድሽ መንእሰይ ኮይኑ ፀንሕ በቲ ፊኒስትራ ድማ ዝተፈላለየ ዕላታት ክዕልሉ ይጅምሩ ድሕሪ ዝኩሉ ኩነታት ድማ ቴሌፎኖም ይቀያየሩ ከምኡ ድማ ናይቲ ወዲ ስም ኦሊ ምዃኑ ትፈልጥ መዓልታዊ ድማ ቴክስ ክፀሓፉ ጀመሩ ማዲ ድማ ብሓሳብ ኣብ ውሽጢ እቲ ሞዴል ትሰርሖ ገዛውቲ ኣብ ኮይኖም ዳዓለሉ ብሓሳብ ትኸይድ ኣብዚ ሓሳብ እዚ ድማ ማዲ ብዛዕባ ሕማማ ንቆሊ ነጊራ ከም ትሕዝን ሓተቶቶ እሱ ግን ብኣካል ክራኸቡ ከም ዝደሊ ነገራ ንሳውን ከም ናት ብኣካል ክራኸቡ ከም ዝደሊ ድማ ነገሮት ካልኣይ መዓልቲ ብፊኒስትራ ክትቅልቀል ሞይ ሓታ ምስተቐልቀለት ኣዝያ ፅበቕቲ ምዃና ይነግራ ማዲ ድማ ፍሽኽ በለቶ ኣብ ቀፃሊ መዓልቲ ድማ ማዲ ቴክስ እንዳተፃሓፈት ትስሕቕ ሞ ካርላ ሰምዓ ሞ እንታይ ምዃኑ ክትሓታ ትቐር ማዲ ድማ ምስ ኦሊ ከም ትዕድል ዘላ ክትፈልጥ ስለ ዘይደልየት ናይ ሓሶት ምክንያታት ተቐርብ ሓስያ ምዃና ግን ኣብ ገፃ እዩ ዝፍለጥ ካርና ድማ እንዳሰሓቐት ሓስያ ከምዘይትኽእልን ምስ ኦሊ ትዕልል ከም ዘላን ትፈልጥ ምዃና ነገረታ ማዲ ድማ ንካርና ኦሊ ከኣቱ ናብቲ ገዛን ከይተተናኽፉ ክዕሉ ወይ ካብ ኢንፌክሽን ነፃ ኮይኑ ክንክኣቱ ክትፈቕደላ ለመነታ ካርላ ግን ደሳ ይብላን ምክንያቱ ፖሊ እንተፈሊጥ ኣዝያ ክትቆጣዕ ምዃና ስለ ትፈልጥ ማዲ ድማ ኣዲኣ ከይፈለጠት ከተእትዎ ለመነት ኣብ ሓደ ምሸት ኦሊ ናብ ማዲ ፊኒስትራ ተፀጊዑ ብሉትስ ከፊቱ ደርፊ ይውላ ኣላ እዚ ደርፊ እዚ ድማ ንማዲ ንኦሊ ክትፅዕሞ ከም ትደሊ ይገብራ እንተኾነ ግን ኦሊ ካብ ሓሳባ መለሳ ኣብ ቀፃሊ መዓልቲ ድማ ማዲ ከይተፈቕደላ ካብ ፃዕዳ ወፃእ ካልእ ከለር ብኦንላይን ሾፒንግ ትገዝእ ፍሉይ ኣዲኣ ንማዲ ረአየታ ሞ ካበይ ከምዘምፀቶ ሓተተት ማዲ ድማ ከምዚ ክትብል ነገረታ ካብ ጓል ካርሊ ከርስ ከም ዝወሰደቶ ሓስያ ነገረታ ድሕሪ ቅሩብ መዓልታት ካርላ ኦሊ ንውሽጢ ገዛ ሒዛቶ ከም ዝመፀት ከም ሳፕራይዝ ነገራ ነገረታ ማዲ ድማ ኣዝያ ተሓጎሰት ኾነ ግን ክሳብ ክንዲ ዝንምንታይ መስዋዕቲ ከም ዝኸፈተትላ ሓተተታ
ጠቕላ ድማ እዚ ንዓኸ ዝግበአኪ እዩ ኢላ ድሕሪ ምምላስ ምስ ኦሊ ተፀጋጊዖም ክዕልሉ ከምዘይብሎም ድማ ኣጠንቀቐታ። ንዑማዲ ምስ ኦሊ ንመጀመርያ ግዜ ብኣካል ተራኸበት። መጀመርያ ዘርኦም ክጅምሩ ከለዉ ክልቲዮም ፈሪሖም ነበሩ። እንደኾነ ግዜ ምስ ወሰዱ ግን ጥዕየሮም ተለማመዱ። ኦሊ ድማ ማዲ ካብ ገዛ ወፅኢ ከምዘይትፈልጥ ስለ ዝፈልጥ ንመጀመርያ ግዜ ካብ ገዛ ምስ ወፅእ ክናበይ ክትከደሊ ኢሉ ሓተታ። ማዲ ድማ ናብ ገማግም ባሕሪ ክትከይድ ከም ትደሊ እንዳነገረቶ ከላ ኣብ ኢድ ኦሊ ዝነበረት ናይ ኢድ ሄርኣያ ኣፍቲ ገዛ ወዲቓ ተረፈት። ድሕሪ ቁሩብ ደቃይቅ ፍትወቶም ክፀርዎ ስለ ዘይከኣል ተቀራሪቦም ክሰዓሙ ይሓስቡ። እንተኾነ ግን ኣብ መንጎ ካርላ መፀት። ንዑ ድማ ኦሊን ማዲን ጥዑይ ገይሮም ከይተማነዉ ካብ ገዛ ወፅኢ ኸደ። ድሕሪ ምኻደ ድማ ካርላ ማዲ ንኦሊ ኣዝያ ከም ዘፍቀረቶ ተረድአት። ማዲ ድማ ካልኣይ ግዜ መዓስየ ክረኽቦ ክትብል ሓተተት። ካርላ ድማ ድሕሪ ሰሙናት ምናልባት ስኺ ወላ ሓንቲ እንተዘይኮንኪ ኢላ መለሰትላ። ኣብ ቀፀል ናይ ካርላ ስለ ዝነውሓ ማዲ በዓላ ናብ ኦሊ ደው ኢላ መዓልቲ ነጊራ ደየት ንክገብሩ ቆፀረቶ። ካርላ ናብ ዘይብሉ መዓልቲ ድማ ተቋፂሮም ይራኸቡ። እንዳተዛረቡ ከለዉ ድማ እንዳተቀራረቡ ይመፁ እሞ ንመጀመርያ ግዜ ይሰዓሙ። ኣብ ቀፀል መዓልቲ ማዲ ኣብ ፊኒስትራ ኮፍ ኢላ ኮላ ኦሊ መሰብኡ ናብ ደገ ብምውፃእ ክበኣሱ ትርኢ። ማዲ ድማ ኦሊ ደሓን ምዃኑ ንኸተረጋገፀ ሰንቢዳ ወፀት። ኣዲኣ ድማ ነዚ ምስ ረአየት ሰንቢዳ ንማዲ ክትመልሳ ንደገ ወፀት። ኣቐዲሙ ግን ኦሊ ደሓን ምዃኑ እንዳነገረ ንገዛኣ ንክትምለስ ደጋጊሙ ነገራ። እንተኾነ ግን ኣዲኣ መንጎ መፅያ ሒዛታ ንውሽጢ ገዛ ኣተወት። ኣዲኣ በሰንክቲ ዝተፈጥሮ ኩነታት ማዲን ኦሊን ይፋለጡ ምዃኑ ምስ ፈለጠት እዚ ነገር እዚ ንማዲ ኣብ ዝኸፍአ ሕማም ከብፀሓ ከም ዝኽእል ሓሰበት። ምስ መስየ ድማ ኣዲኣ ናብ ማዲ ብምኻድ ከተዘራርባ ጀመረ። ማዲ ምስ ኦሊ ወላ ሓንቲ ርክብ ከምዘይብሎም ኣዕሩኽ ጥራይ ምዃኖም ሓስያ ክትዛረብ ኮላ ኣዲኣ ግን ኣብ ገዛኦም ውሽጢ ዝረኸበታ ብራችሌቶ ናይ ኦሊ ኣብዳ ሃበታ። ኦሊ ገዛ ከምዝኣተወን ከም ትፈልጥን ድማ ነገረት። ኣብ ቀፃሊ መዓልቲ ኣዲኣ ንማዲ ፖሊ ካርላ ኦሊ ንውሽጢ ገዛ ንክኣቱ ስለ ዝፈቐደትሉ ተጎጎታ። ሕሪኡ ማዲ ሓሚማ እንዳምደሰት ኮላ የርዩና ያ ድማ ንዓምክንኻን ትጅምር። ቀፃሊ መዓልቲ ማዲ እንዳሓሻ ምስ መፀ ከም ኣመላ በታ ፍኒስራ ትቕልቀል እሞ ኦሊ ድማ ኣብ ወረቐት ብምፅሓፍ ይቕሬታ ሓተት። ኦሊ ብወረቐት እንዳፀሓፈ ድማ ዝተወሰነ ይኣልሉ። ዝቕፅል መዓልቲ ኣዲያ ዝቆፀረታ ሓዳሽ ነርስ ናብ ገዛ እንዳ ማዲ ትመፅእ። ስማ ጀኒት ክኸውን ከሎ ምስ ካርላ ኣረኣየኸ ኣዝያ ሲርየስ ዝኾነት ነርስ ነበረ። እዚ ነገር እዚ ድማ ማዲ ኣይፈትወቶ። ማዲ ድማ ነዲኣ ካርላ ከም ዝናፈቐታ ነገረታ እሞ ኣዲያ ድማ ካርላ ዝተሰጎገት እኮ ናብዚ ገዛ ዝሕጋሻ ስለ ዘእተወት ያኢላ ነገረት። ማዲ ድማ ኦሊ ጋሻ ከም ዘይኮነን ከም ዝፈተወቶን ነገረት። ኣዲያ ድማ ኦሊ ከምቲ ማዲ ተሓስቦ ሰብ ከም ዘይኮነን ድሕሪ ቅርብ ግዜ ክረኸቡ ስለ ዘይክእሉ ካልእ ጓል ዓርኪ ካሕዚ ምዃኑ ነገረት። ማዲ ድማ እዚ ነገር እዚ ድሕሪ ምስማዓ ምቕናእ ትጅምር። እዛ ርእሳ ምስ ካልኦት እንዳዋዳደረት ድማ ርእሳ ምትሓት ክስምዓ ይጅምር። ርጊማ ናብ ኦሊ ከይትድውል ድማ ወሰነ። ኦሊ ድማ ልዕለያ ዝፈትዋ ጋል ከምዘየላ ዋላ ኮተ ነገር ኣንሳ ግን ከምዘይተቐበሎ ኣደጋጊማ ነገረቶ። ባሒቱ ማዲ ንጎሆ ምስተስእ ቤትሮ ናይ ገዝኦም በቲ ንሳ ትፈትዎ ገንገብ ባሕርታት ስእሊ መሊኡ ይፀንሐ። ማዲ ድማ በቲ ዝረኣየቶ ነገር ደስ በለ። ማዲ ቀፂላ ሕፅር ዝበለ ፅሑፍ ክትፅሕፍ ጅምር። እቲ ፅሑፍ ድማ ኣዲኣ ዝገበረትላ ክንክን ምስጋና ኮይኑ ኣብዚ ሕጂ ግዜ ግን ፍቕሪ ክትርኢ ከምደል ዓበረታ። ድሕሪኡ ድማ ቦርሳኣ ብምጥርናፍ ማዲ ንመጀመርያ ግዜ እንዳተረዳእ ንደገ ወፀት። ትኺላ ድማ ናብ ኦሊ ኸደት። ኦሊ ድማ ገዛ ክትኣትኾም ዘለዋ ዳኮተ ነገር ሕክምና ከምዝጀመረትን ንደገ ክትወፅእ ከም ትኽእል ሓስያ ነገረት። ኦሊ ድማ በቲ ዝበለቶ ነገር ኣመና። ድሕሪኡ ቅድሚ ሕጂ ዘውፀት ክረዲት ካርድ ገይራ ዝገዝአቶ ናይ ግዕዞ ስለዝነበራ ባዶ ነጊራቶ ናብ መኪና እቲ ብመኪና ግዕዞኦም ድሕሪ ምጅማሮም ድማ ኦሊ ኣብ መገድና ሓፍቲ ደዊ ተወሰነ መዓልታት ካብ ከተማ ከም ዝወፅእ ነገራ። በታ መዓልቲ ኣዲኣ ንማዲ ካብ ስራሕ ምስ ተመልሰት ይፀሓፈቶ ደብዳቤ ረኽቦ እሞ ኣዝዩ ሓዘነ። ማዲን ኦሊን ድማ ሃዋይ ትርከብ ደሴት በፂሖም ካብ ኤርላይን ወሪዶም ሆቴል ክሕዙ ከለዉ የርእየና። ጭንቀት ዘይከኣለት ኣዲኣ ግን ምስ ፖሊስ ተዛራሪባት ፖሊስ ድሕሪ ምኻዱ በተመሳሳሊ ሰዓት ሓፍቱ ንምኦሊ ኣየታሞ ማዲን ኦሊን ኣበይ ከም ዘለዉ ድማ ሓተተታ። እንተኾነ ግን ከየዳ ሓፍቲ ኦሊ ወላ ሓንቲ ከምዘይትፈልጥ ነገረት። ማዲን ኦሊን ግን መሐንበሲ ክዳን ገዛ እዚኡ ደሴት እዮም ርሕቲኦም ድማ ኣፍቲ ባሕሪ ኣትዮም ክሕንብሱ ይጅምሩ። ማዲ ሓንቢሳ ስለ ዘይትኽእል ከላምዳ ጀመር። ወፂኦም ኣፍቲ ገንገን ኮፍ ኢሎም ከለዉ ድማ ካብ ርሕት ካብ በሪኽ ነገር ነጢሮም ናፍቲ ባሕሪ ክኣትዉ ርአዩ። እዛቶም ድማ ብተመሳሳሊ ክፍትንዎ ከይዶሞ ክልቲኦም ድማ በብሓደ ነጢሮም ናፍቲ ባሕሪ ኣተው። ሙሉእ መዓልቲ ብሓንሳብ ክዘበሩ ዒሎም መስየ ሸት ኮፍ ኢሎም ዳዓለ ኣለዉ ከለዉ ድማ ከምዚ ክብል ነገር ኣዲ ነብኦም ኣዝያ ከምቲ ፎቶ እንዳ ነገራ ኣብ መንጎ ዘረብኦም ኦሊ ኣዝዩ እንዳፍቅራ ከም ዝመፀ ተረዳእ። ኦሊ ድማ ብፍርሓት ዝመልኦ ዘረባ ከም ዘፍቅራ ነገራ ንሳ ድማ ዋላ እኳ ተሓፈረት ከም ተፍቅሮ ግን ገለፆት ድማ ምስዓሚ ጅምሩ። እዛ ምሸት እቲያ ድማ ክልቲኦም ሆቴል ምስ ተመልሱ ብሓንሳብ ሓደሩ። ምስ ወግሐ ዘይተሓስብ ማዲ ሓሚማ መሬት ትወድቕ ርእሳ ስሒታ ምስ ወደቐት ድማ ሆስፒታል ወሰዱ። እንተኾነ ግን ቁልሕ ክትብል ኮላ ንእሽተይ ኦሊ ይረአያ ነበረ። ጥዑይ ጌራ ምስ ነቓሐት ግን ኦሊ ኣብ ቅድሚያ ዘየለ ኣብ ገዛ ፀንሐት። ማዲ ድሕሪ ምሕዋያ ምስ ኦሊ ዝነበራ ርክብ ጠቕላላ ተቋርጾ ምስ ኣዲኣ እንዳተዘረረባ ከለዋ ድማ
عادي لو ما أنت بينهم تقدفن بينا تقدفات زلا دماغها بذا حدا فقيقة أغتمار كم تقدر ولا سدا تعمل لز بينا قدفات تاوتا مشات ما دي موسيقى عندها سمعت كلها ودي السادة لا زلو مسيج كل تدوم سونا بارا انت غانا قنك افت السادة لا مسيجات كل حان تخفي تاتر امو ولي كساب كندي كم زفتوان اما وداتا عادي ينبو قدفاتو مسو امني ني ورك خم تقايدن حبرا ما دي دماغ سنبيدا بتانا يكل كزي فينيسترا مستغل كلف بعال ولي اغوحتهم تعينهم كخدر ايتو دي دماغ زي حزنة ابقاتات مع انت دماغ ما دي كافت حامي ما دي اتو زنبرات وسويتا دي دوو للا ما دي تليفون على الى دهر مزرابة ايريس انفكشن نمبر سيسي اي دي مع الحمام كم زي بالله نقروا ما دي بات السماعة تزينا هزيا تقرم هري نامنا يدي اقزاتي وفايلاتنا حمام تشجمرت طقنا قن كله على تفتشت اي سيسي اي دي زبها الحمام على الوازي بالفايل سانت ابو خل لا دماغ دي امزت دايكم تقبل زلا دماغ حتدت دي حمامكم زلا ولا كوم اللي ساحت نقرا تفتن ما دي ان حاسي مخلص لزفلاتت حالي غاندا بويت من تقو ما دين عصر شو منت عمت أتذكر أو جزعة عتيق أخلاق مخات حمام زي بالله مصنحه حرك أنا خامتا لعل سل زخده أو جزعة أنا فتان هيك أدم نرسا كرلي أبغى خدت مشات تدمع أبو حلفة طلعت هذا مع أنت دم أنا بكار الدكتور بمخات حمامكم زي بالله دقي مع الرقاقة مع أنت دم ما دي غامعكم إنها مستملسة وأفديك إن لا كرلا جزعة أدي أزنها فلا لي نيم هذا وحتى أكيد وإن لها بتا دم ما خمزت بالنجارتة ساحب زبالة تقول لحسوت كم زنبرة هي قريت عن حتى زنا غير زغت قبر زرفاف انا كردم بتماسس له خمس ما تحمام ودا مس عنت حوان ومادي مادي تو دما سبع مستدغنا مادي دما قيت غدات ولكم خمس غبر دما نغرتا نزي غبر تخلو يغريتا تبلل قاب حالت استبقس مخان دانا بعد نغرتا مادي من افت غزيتي سمعتا وتسل نبرت حدنا يغريتا غزي سل زي كون ناغيزي غدي فاتات كيد نغرت تقنا بين تخل تستغبر بحالت مخان تردي وانا من بدي حزينا خمس نبرت او غزات فلت نبرت data sindma madi nam new york tebgas new york musbata hadma noli ab hada library rakhwat law sele zeybelata yqreta anda hatata dma jigna oli bemerkaba azza hagustum khana nagarata oli dma hagusum qitsa sele sasana ama mali sudma bemerkaba azza hagusum khana nda nagar ablu bemsaami jumur ama data dma azu khullu shigra halifu khulti ama khul godana idni tata hayzum bahagusum nda goyo fuqrom natsnato man abgozum nda tanabba ta film tawde افكرت فيلم everything استوعدت فيلم نزت مثل انت فاتيخو ما لايك مقبالي ترسو كومو دما ابقى جيزي فيديو ناخو بتاعكم تدليهم سابسكرايب مقبالي ترسو سابسكرايب بتقبرو خلوهم دما نتا دول متقاطعي ترسو كومو دما عرقوهم وي محازاكم تهدليكم وغرقوهم نمقلات ازا فيديو قابزوه سلامك تتعلكم عزيزو مسجل